أرست زينة أب قربا ندبرتين قبر مكيال بريزيدنت غيرو شوم نبار بيت مخري لو معلت فروع كابينيو كايد كمزو على تقريز السودان مس إثيوبيا أب زواسنا دباوي سراويت مكل خال هاجرا توافر كمزلا تقريز مركب أوديسا بمسمر بحر هرمز بمحلاف ندوب كوريا نداد زبصحت قداميت مركب كم زخنة تقريب سلام طعنا هبلي كبرات خطاتلتنا أدمزتن تبيس تلفزيون خميتهم شتا نلومي مشت حزنيام زيناتات جميرنا لنا نخط كتاتولنا بخبرنا عدم حبيركم زنح بلا إساس فلما أب قربا ندبرتين قبر مكيال بريزيدنت غيرو شوما نبار بيت مخري بو نبو نجنرال تادس ورده بغتا زوردن تخون لوم دما اتزنبره كابيني بدكتور دبرتين ناتمرحه اخيبا ككايد مجمارو تغريزو ثلاث عامات بخلته بريزيدنتات ناتمرحه كساب حلفه سمون صنح غزياو ممحدار نمملاس تمزابلتن موحاس غزاتاو حدنتن حاويسو استراتيجيك حتوتات تግራይ مملاس كي خاله مصنحو بزيد ما حزب تግራይ أب قصالي سلحتاو صنتا مهلاو زفلت يو مفتح الزرزين صقم حقافاي اساتافن نخلو عقم تግራይ زكبن كاب بهراو غباي زمنچو ناي سغغر منغست متياشو يزبل ببوزحات حالتات تግራይ زمن حساب بحدغص الصقم زلق زياو ممحدار فريسو اتي باستات 2.8 مليون حزب استمرص توزيفو صنح منغست تግራይ ناب سروحو بمملاسو يزبل بقندو بود بحوحات سغم حساب بخالغص نبوليتيكا تግራይ خفيلوم حيزم ولو ازي كمزين تولو دحر بيناوي من وحشو متادس ورده استفطر قطع نسوز ولو وعي بوليتيكاو منقسقاسن اب اكسوم بمسرستت حاز حدش قوامن حوحاتنا ابوم برت ودب دبرتين قبر مكيال بريزيدنت غير ممزازو زفلتيو ابز غداي زي زاغيد ريتو زهابه منغست فيدرال ات تغبار انصار بريتوريا بزبل امونغو اتوم توعلت غونص فطيرو كينات كيولد سغات بزحات خوينلو مفتح صقم تግራይ لعل حدا سب لعل حدا ودبن حدا حسابن ناخونه بممصو مخنيات تግራይ عقم دقا بلعل نهرن بوخل متن كتتقملوا ازبل قوام غزاي ناي تي بي اس كورنا ميديا فريمينج خوينو مزلاقو زذكرن تخون حزون بز حدش بريزيدنت زمرح نبار منغست نزي اغداس نطب زي اخول قمت بمهاب زلا انصراوي سلام تግራይ اب معقام مواقراوي حتوتا تግራይ مملاس زخل عقم اب مكابن نزلاق بوليتيكاو لوط حزب تግራይ بايتا زنصفوانينن اب معمامن تاريخاو غبوم كواسون لا كابزي زينازين توصانا اب قربا اوان بنبار بيت مخرز تمرص مريحنت نسلطان غزياو ممحدار تግራይ بغلبت حيزولو كبل بريزيدنت غزياو ممحدار تግራይ انا يزبل زلو ليتنانت جنرال تادس ورده لومي ابزحبو حصير صحفاو مغلص حبيرو جنرال تادس ورده بزي حدغኛ زبولو منقسقاس كفطر نزخل حدغات حتاتي بعلو ازبر سيرو زاتو حيل مخانو بريحو اب قربا معالتات تفطرو كنتات صعيبو كمص زخل سعبينن غداتن متراف اتشجر بناي تغارلو زبن حبراو مردان كفتا نز قربا صاوعيت نغوني بمغداف تمريص يزبل اكالومي 30 ميازيا 2018 عام تمرت بناي صت اكالات حلواتو غيرلوم اب مكبي اداراش كابيني غزاو محدار تግራይ ناي كابيني اخبا جميرم الله كبل زغلص بريزيدنت حدثه ازي ناي قصال حدغኛ መንገዲ استجمرلو عليتي يلو بزي مخنيات نسعب صعبين حتاتي سلطان غزاو محدار بغلبز زحزلو حيل مخانو كገልጽ ይደልክ ብልውን ተዛሪቡ ክልተ ፕሬዝዳንት ዝሓዘት ፍርቀ ትግራይ معلبو اب زيبلو ፖለቲካው ቅልውላውአት ያላ ቲቢኤስ ኣብቲ ግዜ ዝረፈዶ ቅድም ኢሉ ዝወፀ መግለጺ እተ ፕሬዝዳንት ዘደብ ሓተቱ ماليسنا كنقربلكم بسالا جغان دوك حزب استفطر انصاراو ناي سلام هاوهو لهيقان تግራይ بفلاي دما بوليتيكاو لهيقان كاب حضور حمام وصيم عبيت حتتات كحتون ملاش كنادين تصبي استغبرلو ينيرو سلامنتاي ناب كم زبله صقم اتينا سلامنتاي حزبنا بصنتت ابستخنبته بوليتيكاو غعزو صنحنايو سلامنتاي حزبنا اب قربا تاريخو ريغو زي يفلط وردت كعمم اغاطيمو زي يفلط برسات كشمم غيرنايو سلامنتاي قال سواعت عبيرنا سلامنتاي اب زلاقي ناي سغات عنكل كنبر تجددنا
ስለምንታይ ወለዶ ክበርስ ምክንያት ኮይና ወዘተ ዝብሉ ሕቶታት ብምልዓል ንግቡእ መልሲ ምትጋህ በቲ ጽንተትቲ ካብ ቡስል ጥረ ኮይኑ ናይ ዝሓለፈ መሪሕነት ቀንድዋንን እዩ ክኸውን ዝግባእ ዝነበረ ዓብይ ሕቶ ሓቲትካ ዘድሕን መልሲ ምርካቡ ሞ ይትረፍ ኣይኮነን ንፈታዊ ንጸላ እውን ዘገረመ ናይ ስልጣን ንሕንሕ ሕሉፍ 3 ዓመታት እቲ ዝነበረ ጽንታ ብሰላሕታ ክቅጽል ካብ ምግባር ብተወሳኺ ከመጻብዕቲ ረቢቦም ዝተቃለሱ ደቂ ሓንቲ ማሕፀን እኳ ነንባዕሎ ናብ ምውጋእ ዘሰጋገረ ሕማቅ ኩነታት እዩ ሓሊፉን ዝሓልፍ ዘሎን ኣካልን ግዳይን ዝወጥርን ዝኾነ ጌታቸው ረዳ ስዒቡ ወይ ከመባህላት ትግራይ ለቂቁ ዝኸደ ሓይሊ ነቲ ዝነበረ መንግስቲ ኣፍሪሱን ንፕሬዝዳንት ፈንቂሉን ዝመፀ ካብ ሎሚ ጀሚሩ ነበር እናተባሃለ ክጽዋዕ ዝግደድ ዘሎ ነበር ፕሬዝዳንት ግዚያዊ ምምሕዳር ትግራይ ጀነራል ታደሰ ወረደ ካብቲ ዝተሰርሐን ዘይተመርሐን ነቃላይን ፈንቃላይን ፖለቲካዊ ባይታ ዝተፈለየ ነገር ክጸንሖ ትጽቢተ ይግበርን ዝነበረ ካብቲ ዝነበረ ዓበይቲ ሕቶታት ክሓትትን ዘሳግር ምላሽ ክሃድንን ሽውሃት ይኹን ተበግሶ ዘይብሉ ፖለቲካዊ ባይታን ንሱ ካብ ዝፈጠሮ ዝተሸንከረ ጸገምን ወጻኢ ክኾን ዝኽእል ይነበረን ኣብ ዘበን ጌታቸው ረዳ ተራእይን ዝነበራ አንጻራዊ ናይ ካቢነ ናይ ሓቆፋይነት ምልክታት ናይ ሳተፋይነት ተበግሶታት ናይ ናጻ ሚድያ ውጥናት አንጻራዊ ትካላዊ ናጽነታት ተሓታትነት ወለውን ምስ መዋዕልትኻ ተቀራሪብካ ናይ ምስራሕን ምደራደር ጉልበትካ ናይ ምቅልጻምን ፈተነታት ወዘተ ኣብ ዘበን ታደሰ ወረደ ሰፊሐንን ዓሚቐንን ደቂ ትግራይ ኣኪበን ዓበይቲ ሕቶታት ሓቲትካ ዘድሕኑ ምላሻት ንምድዳይ ዝህቅን ዝነበረ ተስፋ ከምቲ ዝተገመተ ኮይኮነ እዩ ዝዘለቀ የግዳስ ኣብ ካቢነ ኣሳታፋይነትን ሓቆፋይነትን ዝበሃል ነገር ዛንታ ክሳብ ዝኸውን ተሓኽኹ ንጌታቸው እዮም ዝድግፉ ስምረት እዮም ዝተባሃሉ መራሕቲ ቢሮን ሓለፍቲ ዝተፈላለዩ ኣብያተ ዕዩን ተባሪሮምን ተንሳፊፎምን ተስፋታት ምእካዕ ዓቕሚ በቲኑ ኣሕዋት ተዋጊኦም ምምላስ ተመዛበልትን መውሓስ ግዛእታዊ ሓድነትን ንስመ ምልዓል እኳ ከይተለዓለ ተኸዲኑ ዘበን ታደሰ ኣይኮነን ዓበይቲ ሕቶታት ሓቲቱ ዘላቕ ምላሽ ከናዲ ዝከኣለሉ ዕድል ክፈጥር ኣብ እግሩ ዝኸበበት ገመድ እናጸበበት ኣብ ክሳዶ ኣትያ ክሳብ ትሽንክሮ ኣብ ፍጹም ርጉእ መንፈስ ኮይኑ እዩ ዝተጸበየ ኮነ ድማ እንተስ ብቕንዕና እንተስ ብስንፍና ደቂ ሓንቲ ሰበይ ተምሲሉ ዘጓደዶ ካቢነ ካብ ኢዱ ወፅዩ ውዝፍ መንግስትና ክንምልስ ኢና ዝብል ገዛእ ኣጀንዳ ኣብ ገዛእ መይድኡ ተፈጢሩ እዚ ኣጀንዳ እዚ ኣጀንዳ ህዝቢ ክኸውን ነዊሕ ርሕቀት ተኸይዱ ህዝቢ ነዚ ውሳነ ብልቡ ተቐቢሉ ወዲሁ የተቐበለን እዚ ዘምጽኦ ጣጣ ተገንዚቡ ወዲሁ ኣይተገንዘቦን ብዘየገድስ ኩለን ወረዳታትን ከተማታትን እዚ ውሳነ እዚ ክውስና ብምግባር ሕዚ ብብርኪ ክልል ድሙቕ ጉባኤ ብምክያድ ኣብ ልዕልቲ ዘረክቦ ስልጣን የብለይን ክብል ዝቐነየ ፕሬዝዳንት ካልእ ፕሬዝዳንት ተሸይሙ ርኢናን ሰሚዕናን ኣለና እዚ ከም ዝኸውን ኣቐዲሙ ዝተገንዘበ ጀነራል ታደሰ ወረደ ንህዝቢ ትግራይ ብፍላይ ድማ በዚ ውሳነ ክትጽለው ኢኹም ኢሉ ንዝሓሰቦም መናእሰይ ኣዴታትን መልእኽትን ትሕልፍ ተሰሚዕ ኣሎ እዚ ኣብ ውድእ ጸወታን ብልዑ ቁብን ዝተዋሃ ጽቡቕ መልእኽቲ ፕሬዝዳንት ዝበና ዘቁጸረ ምስ ደገ ሓይልታት ዝተገበረ ናይ ኩናትን ሰላምን ጉዕዘና ኣብ ውሽጥና ዘጋጥሙ ናይ ምክፍፋል ሓድነትን ናይ ቃልስን ዓወትን ታሪኽና ዘጋጥሙና ኣዝዮም ከበቲ ሕልኽላኽን ፈተናታትን ሓሊፍና ከም ህዝቢ ሕዛብ ዘለናዮ መድረኽ በፂሕና ኣለና ብምባል እዩ ዝጅምር እንተኾነ ብሄራዊ ባህግና መጻ ዕድልናን ጽባሕናን ብግቡእ ስለ ዘይመለስና ዝሓለፈ 5 ወይ 6 ትውልዲ ኩናት ዘየጋጠሞ ወይ ብሰላም ዝሓለፈ ትውልዲ ኣብ ትግራይ የለን ክብል ንታሪኽ እዚ ህዝቢ ብልክዕ ዝገለጸት ፕሬዝዳንት ወይ ነበር ፕሬዝዳንት ሕዚ ይኹን ጽባሕ እውን እንተኾነ ካብ ዝሓለፍናዮ ታሪኽ ዘናግፍ ስትራቴጂን ተግባራዊ ምንቅስቃስን ከይገበርና ንቕጽል ኣለና ብምባል ቅድም ክብል ንዘልዓልናዮ ጉዳይ ዓበይቲ ሕቶታት ጠቒሱ ኣብቲ ሎሚ ውረድ ክብል ሓኒቑ ዝሓዘ ውድብ ቁልዕነቱን ትካል ተጋዳላይነቱን ዝኾነ ውድብ ሕወሓት ኣድሂቡ ዝሃወ ቃል ውድብ ሕወሓት ስርዓት ኣፍሪሱ ስርዓት ዝተኸለ ናይ 17 ዓመታት ኩናት ብዓወት ክዛዘም ዘይርብርብ ተጋድሎ ዘካየደ ኣብ ትግራይ ኣብ ታሪኽ ህዝቢ ትግራይ ናይ ምልኣተ ህዝቢ ሓድነት ፈጢሩ ንመንነቱን ክብሩን ልዑል መስዋዕቲ ከፊሉ ዓወት ክረጋገጽ ዝተቃለሰ ድሕሪኡ ኣብ ዝነበሩ 27 ዓመታት እውን መሰረታዊ ዝበሃል ፖለቲካውን ኢኮኖሚያውን ለውጢ ከመዝግብ ኣብ ህንጸት ሰብኣዊ ሃፍቲ ኣብ ኩሉ ሞያታት ልዑል ምዕባለ ፈጢሩ ኩሉ መዳይ ለውጢ ክረጋገጽን ተሳትፎ ክልዎ ዝሓትት ህዝቢ ምፍጣር ዝኸኣለ ሃገራዊ ዞባዊ ፖለቲካውን ዓለምን ብዝግባእ ዝተረድአ ኣብ ታሪኽ ኢትዮጵያ ዝነውሕ ዕድመ ዘለዎ ሰላምን ማሕበረ ኢኮኖሚያዊ ለውጥን ክመጽእ መሪሕ ተራ ዝተጻወተ ውድብ እዩ ብምባል እንትገልጾ ተራእዩ ኣብዚ ጉዕዞ ይብል ጀነራል ታደሰ ኣብዚ ጉዕዞ ብዙሓት ዝሓልፉ ዘይመስሉ ዝተሓላለኹ ፈተናታት ናይ ምርዳእን መሪሑ ምስጋርን ተኽእሎስ ስለ ዝነበሮ በብግዚኡ ንባዕሉ ዝሕድስ ጥበበኛን ተምሃራይን ስትራቴጂክ ኣመራርሓን ቁርፀኛ ኣባልን ህዝብን ስለ ዝነበረ እዩ ኣብቲ ዝጽብጻሕ ዝበጽሐ ብምባል ውድብ ሕወሓት ነይርዎ ብዛዕባ ዝበሎ ፍሉይ ዓቕሚ ኣብሪሁ ኣብዚ ናይ ስንብ ዝመስል ጽቡቕ መልእኽቲ እቲ ፕሬዝዳንት ኣብ ዝሓለፉ 10 ዓመታት ካብ ሓደ ውድቀት ናብ ካልእ ውድቀት እንዳተሰጋገርና ኣብ ሃገር ዝነበረና ቦታ ሙሉእ ብሙሉእ ሲኢና ኣብ ትግራይ ዝተወሰናሉ ኣብ ልዕልና ጀኖሳይዳዊ ኩናት ዝተፈጸመሉ ሕገ መንግስታዊ ወሰና ዝሰኣናሉ ከም ህዝቢ ዝተፈናቀልናሉ ሕገ መንግስቲ ከበሪልና ዋጋ ዝኸፈልናሉን ጉሮረና ክሳዕ ዝነቅዕ ድምፂ ዘስማዕናሉን ሕገ መንግስታዊ ከየድሐነና ዝተረፈሉ ከቢድ መስዋዕቲ ከፊልና ዝተበጽሐ ስምምዕ ፕሪቶሪያ
أبزي تتكبرلو صباح كينات بسلالنا كبل بلكع مسجلسة حز زلنا له مدرخ أب مونجو تأنيا في سلام كينات نزلا أب أزياء قطعن من قد كبل يجلس نسو إذا قطعن من قد حزنا النسعادة فلو كي تقنت أن حدا منا كينات كسر بزخلالو بقللنا كينات شتحيلنا كن أتولو أب النخل كونات لنا أبزوان بعينه تحسون وتصيتون أب تاريخنا قد إمنا زي فلت حدا جنيا فتنا نتعنا قدلنا بلمو أبز فتنا حزون ناي موداق عدلنا سفيح انت مسلون كم هزب حدا خوينا كنقصل زلنا انكو أماراتي دما نزفتنا بصنعات محلافن طرح يكبل متحساسبي مسالق قال تزاريبو قد إمنا كابزولو استحلالك شجر نممسجار بستلمدن بنايت مالي تمكرون لمدن نبعلنا أسرات جيرنا نحالف أواني كونن زبلك قوام زلو جنرال تادس ورده هلخن أنا زبلكو طرح زبل أتحساسبان نايت شجر عمقات بزي قدس زقات أما يقاتم كابزبل هزب تقراين هاجرن كبايا جو بوليتيكان عالم زي مردان يزخون بمبال بزعبازا أب اقرو كبيباز أنحت كيدا خيدا أب كسادو كتشنكر استجددت انجمد زلوات حستن بحرن أرديو من جود كتنا أمرار حمخانو تدقاقامي استجلت أقود دايو زبلت عدسة حز حمق مريحنا تزي بتساتفو كل تقراوي كسبق زكاء المنبارو زتردأ أي مسلن انت الناس حون أي ترأين نخونتات ببسلات أب مقمقامن لومي بعدقو فليتو نايت صباح مفتح زي مرأين استفلي حساب مدفعن نستراتيجي بتاكتيك ناقت أمكا عقمن جوادان قالسن هزبن ممسانن أب كندي معسالن كاب مكرا زوص حساب مئكابن ساقوانت ألمان كتمهز دكاس مسانن نابز ورد بوليتيكا تقراي حزون نابودكات من قد يمرحنا كم زلو حبيخا زحبا ايكونن زبلت عدسة ازيس اقامزي أب زبن سلطانو كفتحو زخيل زنبر مخانو زي ترد اي مسلن انت الناس حون اي ترأين اتازل عالت نايت خبور هزبي ناي سلطان صفحي حيزو حد عامت انا حالتنا جنرال تادس ورد حد تحساس وحيزكا أب صبي مدرخ وسينكا نوسانخا تقبل يلكا استفلي حساب زي قدس زدقفك ترحيزكا بمقصال زفتر توسخ حدا جنبر زفتح شجر يلن زبلو كنتو خنا إذا تحساس بازي ناتسحالة زرع خايا سيفي نباخا مستتقعة التبلوك خون أي متجبن نايزلنا له شجر مفتح لعقم زخانة بوليتيكا ودابة لعل منقسنة لعل زخانة ودابن والكسبن لعل سلطان نيو زبلة تادسة إذا حق زي بدمر أبناي سلسة عمل زبن سلطانو أجندا خوينو تبعك ألسخ قبرو لزقباء زنبر مخانو زترده أي مسلن انت الناس حون أي ترأين بزحدك أتقراي أبزها له ودابي هلو كم ودابي يخون كم والكسب نانا يبعلم مفتح حسابات يقربون كسمو يدلون له زبل تادسة ما انت زتفلي حساب زنبروم أبلات كابيني نمنتا يباري الكايوم زبل حتو كسعبو خمز خيل زترد أي مسلن انت الناس حون أي ترأين تقارو كاب شجر زوص مفتحي أب من داي نكبلون حدنت نفترلون متشو كنتات له زبل تادسة زم كلهم ناي حدنت أوعيتات ناي نتأكب لووتات ناي ودابة ملأختاتن نمنتا يسخبن ببال سليب كايوم كبهال كم زخيل زرد أي مسلن انت الناس حون أي ترأين حزي إذا كل حليفو أخص مستوى والسنة ما خليكم يتحوحت مقصروا يترخيبوا مستوى هلا يكون بوسانة أبيات المقري وردفات كدماتات تعجبوا مقالاتو ندبرت إن مسمرسة كم السعب زبالة طعم الاقتديخة طعم زربا من موي سماعي خازب المسلات رحيو زخاخر كم زيبل جنرال تادسة كابز حليفو كابز وصاي بزي قدس أي سمعني يلكا أنا زبالكم تراح زبالة كايدا وتصيتو كالي زبر ودكاتيو وسينيلكا بحايلك تفتسمو محسابن مفتان دما زقدد حدا قايو استفلي حساب زلوو ككندي ناي حساب سنة موجتن مدرخن مفتار صمام إذن هيبكا صلا أي غيركا مسلافن مسألمتان حاسوتن تملي خزلو زبس بوليتيكا ودقتنا زقلات افيو اب كم زبلو غعزو قصال زقاطمنا ودقت ناي حدا ودابه وي ولقسبات انتي كونس كم حزبينا واغا كنكفل كنودقن ابز غزي زي زلو واناو شجرن افتاتحون كم حزبي حدا كغبرنا زخيل مچ واغاطامن تخونون حز زلو فلالاي نقعن زسفحلو كونتات كونه تباهيلي فطرلو حزي حزب تግራይ ካልእ ዙር ውድቀት ክሽከመ ይግባን ስለዝኾነ መላ ህዝብ ትግራይ በሐፈሻ ብፍላይ ድማ አከም ዝመሰለ ኩነታት ዋና ግዳይ ትኾኑ መናእሰይን አዴታትን ነዚ ኣብ ሓደጋ ዘእትወና ዘለው ጥበብ ዝጎደሎ ናይ ሽግረት ተሓዛን ኣፈታትሓን ውሳነን ቅድሚ ናብ ሓደጋ መሊና ምእታውናን ምብትታናን ደው ክተብልዎን ነዚ ሓፂር ናይ ሽግግር ወቅቲ ዝኾነና ካብ ብዙሕ ኣማራፅታት ናይህን ምሄን መድረኽ ተፈጢሩ ምዕሩይ ሓሳብ ክመፅን ክትገብሩ ጻውዒተ يقرب يبل إذا سمع كله كبلو زخيل اتقدم كبل زولنا يوم السلايو دخا طعم زربخا من مو يسمعخا سلام نتقراي مملاس أبيات مخرن مشام حدش بريزيدنتن بقليلو زي الرعين قونس كولد زخيلن يكبل تنتاني بوليتيكانيا أماني المرسا قليسو إذا حزر زولو معبالة بوليتيكانا
نابز حمق من قد زوسد بعلخان بعلخا زوادن حلفن تبلون تاريخ تقراي زبالاشون يقبل ود مرساز قلزة أمانيل مس رومانات أونلاين كاب زنبرو صانحيت الصعب قال تخطاتين عن ملس مس قتلك تدلادش كاس مس مقعد ما ኢንፋክት ብትዕግስትን ነው ግዜ ክትሰርሕ ይግባእ ካነ ስለዚ ነው ከና ኸና ዝበፅናና ደብ ስራሕ ይባል እዚ ደብ ስራሕ ይቡ ዘሎ ዝውን ብሸሰር ክልዚ ክቕፅል ደብ ምርካው ትጎንፅ ምርካው ጥቃት ምርካው ክቕፅል ስለዚ እዚ እንተኮይኑ ናብ ምንታይ ክኸድ እዩ ናብ ጎንፂ ዛዕበየ ሕዚ እንታይ ዝኾን ምስለካ ተነ ኣብኒየ ኣብ ድሌቱ እዩ ለካለሁ ተነ እስራፍ ዕሾብ ምለና ይንዘሎ እዚ ሮሄልካ ጥራሕ ክትጋጭ ትኽእል ክትተብል ትኽእል ኣብ ውሽጥና ናብዚ መፅለና ግን ውሽጣዊ ጥልቀት ዘለዎ ጎንፂ ናብ ዝሓመቐ ነገር ክኸይድ ናይ ምኻድ ተኽእሎ ኣለዎ ዝሓመቐ ነገር ማለት እዩ ሓመቐ ነገር ማለት በባዕልኻ ናብ ምውጣጥ ክመፅእ ይኽእል እዩ ናብ ትኸስ تعوي حدقات ኣብ ናይ ትግራይ ታሪክ ካይ ዘበላሽ ናይ ትግራይ ታሪክ መሰረት ተቀበላሽ ናይ ትግራይ ታሪክ ባይዘ ሰብሲ ሞዋቲ ናይ ታሪክ ኣፍቲ ምግዳል ማዕት መናሰይ ተቀቢሮም እዮም ኣፍቲ ናይ 17 ዓመት ወሎ ድሕሪኦም ዝመፁ ቀፀልቲ ኮንቲኒየስ ጎንፅታት ምክንያትን ማዕት መናሰይ ማዕት ሰብ ተቐቲሉ እዩ ተፀገምት ሰሙማት ይኮን ሞማት ናይ ግዜ ጉዳይ መር ዝተርፍ ዘላለም ዝኾነ የለ ኢንፋክት ብሳይንስን ቴክኖሎጂን ዘላለማዊ ክንገብሮ ኢና ሰብ ይብሉ ኣለዉ ተተሳኺሎም ኣትሊስት ብሰርች ላይ ሶት ቴክኖሎጂን ሰዋን ክሳዕ ዝበፅ ኢንተርናል ኣይኮና ዘላለም ኣይኮና ስለዚ ሙማት ናይ ተርፍ ሙማት ከዘይተርፍ ተኮይኖም ሶት ኢንቫይሮንመንት እንዳኻ ሓሚስካዮ ኢንቶለራንት ጌርካዮ ትኽእል ዝብል ሕቶ ክለዓል ኣለዎ ስለዚ ሓደ ጉዚ ታሪኻዊ ሓደጋ እዩ ዘሎ ሱዳን ምስ ኢትዮጵያ ኣብ ዘዋስና ደቡባዊ ሰራዊት ምክልኻል ሃገራ ተዋፍር ከም ዘላ ተገሊጹ ኣብ ደቡብ ኢትዮጵያን ሱዳንን ዝረአ ዘሎ ብርቱዕ ወታደራዊ ወጥሪ ስዒቡ ሰራዊት ሱዳን ኣብ ክልል ሰማያዊ ናይልን ዶቦ ኣልፋሽጋን ሰራዊት ዘመናዊ ስርዓት ምክልኻል ኣየርን የዋፍር ከም ዘሎ ተገሊጹ እዚ ወታደራዊ ምትኻብ ሱዳን ኣብ ቀረባ እዋን ኣብ ከተማ ካርቱም ዝተፈጸመ መጥቃዕቲ ሰብኣ ኣልቦ ነፈርቲ መበገሲኡ ካብ ክልል ኣምሓራ ኢትዮጵያ ብምባል ድሕሪ ምውቃሳ ምዃኑ ይግለጽ ኣሎ ወታደራዊ መራሕቲ ሱዳን ኣብቲ እዋን ኢትዮጵያ ከሲሶም ነይሮም ክሲ ጥራይ ዘይኮነስ ተሓኒዮም እውን እቶም ሰበስልጣናት ናብቲ ከባቢ ብምኻድ ጸጥታ ደዋት ዝያዳ ከጠናኽሩ ቃል ድሕሪ ምእተዎም እዩ እዚ ናይ ሕዚ ውሳነ ተወሲኑ ዘሎ ተባሂሉ ኢትዮጵያ ነቲ ብሰብ ኣልቦ ነፈርቲ መጥቃዕቲ ዝቐረበ ክሲ መሰረት ኣልቦ ብምባል ብምንጻግ ተዋጋእቲ ወገናት ምስቲ ኣብ ሱዳን ዝካየድ ዘሎ ኩናት ሕድሕድ ዝተኣሳሰር ወጥሪ ዘስምዕ ቃላት ክቁጠቡ ኣተሓሳሲባ እዚ ሓድሽ ወታደራዊ ስጉምቲ ኣብ ዶቦ ኣልፋሽጋ ዳግማይ ወጥሪ ከም ዘንግስን እዚ ካብ 2020 ጀሚሩ እናዓበየ ዝመፀን ምዃኑ እዩ ዝግለጽ ዘሎ ክልቴን ሃገራት ነቲ ጉዳይ ብሰላማዊ መንገዲ ክንፈትሖ ኢና ዋላ እኳ እንተበላ ኣብዚ ቀረባ እዋን ዝተረኣየ ወታደራዊ ምትእኻብ ግን ኣብቲ ዞባ ዘሎ ወጥሪ ኣጋዲድዎ ከም ዘሎ ጸብጻባት የመላኽቱ እዚ ከምዚ ኢሉ እንተሎ ካብ ላዕለዎት ኣዘዝ ሰራዊት ምክልኻል ሓይሊ ኢትዮጵያ ጀነራል ኣበባው ታደሰ ኣብዚ ቅንያት ሃገሩ ንዝኾነ ይኹን ሓይሊ ናይ ምምካት ዝተማልአ ዓቕሚ ኣለና እንትብል ተደሚጹ ነይሩ ቻይና ብኤሌክትሪክን ብነዳድን ስራሕ ነፈርቲ ናብ ተግባር ከም ዘውዓለት ተሓቢሩ ቻይና ኣብ ዓውደ ቴክኖሎጂ አቪዬሽን ዓቢ ስጉምቲ ንቅድሚት ብምስጓም ኣብ ዓለምና ብኤሌክትሪክ ነዳድን ዝሰርሓ ናይ መጀመርታ ኣናእሽቱ ናይ መጓዓዝያ ነፈርቲ ዕላው ገይራ እዛ ነፋሪት ንፈለማ እዋን በረራኣ ብውህደት ሓይሊ ኤሌክትሪክን ነዳድን ተጠቒማ በረራ ዝገበረት ኮይና እዚ ድማ ንዓለም ለኻዊ ኢንዱስትሪ አቪዬሽን ናብ ሓድሽ ደረጃ ዘብፅሕ ዓወት እዩ ተባሂሉ እዛ ምዕብልቲ ነፋሪት ኣብ ፈለማ ክብደታ 3 ቶን ኮይኑ ዝለዓለ ጽዕነት ክሳብ 600 ኪሎግራም ዝበፅሕ ዓቕሚ ከም ዘለዋ ተገሊጹ ብተወሳኺ ኣብ ሓደ በረራ ክሳብ 1000 ኪሎ ሜትር ዝበፅሕ ርሕቐት ክሽፍን ከም ዝኽእልን ምስተን ኣብዚ እዋን እዚ ኣብ ዓለም ኣብ ዝፍተና ዘለዋ ካልኦት ብባትሪ ዝሰርሓ ነፈርቲ ክነጻጸር እንከሎ ዝነውሕ ርሕቐት እትጓዓዝ ዝገብራ እዩ ምውሃድ ሓይሊ ኤሌክትሪክን ነዳድን ናይ በረራ ግዜ ከም ዘናውሕን ኣብ እዋን ከቢድ ጽዕነትን ነዊሕ ርሕቐት በረራን ዝጋጥሞ ሓደጋ ሕጽረት ሓይሊ ኤሌክትሪክ ሙሉእ ብሙሉእ ከም ዘወግድን ተገሊጹ بمسارات أب غازيتا بيبلس ديلي تشاينا تانا فاريد بغتا كم هوليكوبتر كتعلب كم تخلن نوح مورد عير كم
ዘየድልያን ተገሊጹ እዚ ድማ ኣብ ዓበይቲ ከተማታትን መጓዓዝያ ከተማታትን ኣገልግሎት ኣየር ታክሲ ንምስፋሕ ዘመቻቸው ከም ዝኾነ ተሓቢሩ እዚ ቴክኖሎጂ እዚ ንህጹጽ ምላሽ ኣገልግሎት ሕክምና ቱሪዝምን መጓዓዝያ ጽዕነትን ዝምችው ኮይኑ ልቀት ካርቦንን በኸላ ድምጽን ብምንካይ ንከባቢ ዝሕግዝ እዩ ተባሂሉ መርከብ ኦዴሳ በመስመር ባሕር ሆርሙዝ ብምሕላፍ ንደቡብ ኮርያ ነዳዲ ዘብጽሐት ቀዳመይት መርከብ ከም ዝኾነ ተገሊጹ ባንዴራ ማልታ ተንበልብል እዛ መርከብ 1 ሚልዮን በርሚል ንድፍድፍ ነዳዲ ጽዒና ኣብ ወደባዊት ከተማ ደቡብ ኮርያ ሳውሳን መብጽሓ ተረጋጊጹ ኣሎ እታ መርከብ ነቲ መስመር ባሕሪ ዝሰገረትሉ ቅድሚ ሒደት ሰሙናት ኣብ መንጎ ኢራን ኣሜሪካን ግዝያዊ ምቁራጽ ተኩስ ስምምዕ ኣብ ዝነበረሉ እዋን እዩ እዚ ጽዕነት ነዳዲ እዚ ካብ 35 ሚታዊ ክሳብ 50 ሚታዊ ዝኸውን ናይ ሓደ መዓልቲ ናይ ነዳዲ ድሌት ደቡብ ኣፍሪካ ክሽፍን ዝኽእል ኮይኑ ብምኽንያት ምዕጻው እቲ መስመር ባሕሪ ተፈጢሩ ዝነበረ ስጋት ውሕስነት ሰዓት ብመጠኑ ክቕንሶ እዩ ዝብል ትጽቢት ኣሎ እዛ መርከብ እዚኣ ነዳዲ ጽዒና ብሰላም ክትሓልፍ ዝኽኣለት እኳ እንትኾነት መስመር ባሕሪ ሆርሙዝ ግን ክሳብ ሕዚ ኣብ ትሕቲ ወጥሪ ከም ዝርከብ ተሓቢሩ ትማሊ ሓይልታት ኣሜሪካን ኢራንን ኣብ ከባቢ እቲ መስመር ባሕሪ ናይ ተኹስ ምልዋጥ ከም ዝገበሩ እውን ተገሊጹ ኣሎ እዚ ጸብጻብ ዚ ናይ አልጀዚራ እዩ ኣብ መወዳእታ TBS TV ስሩዕ ፈንዎ ካብ ዝጀመረሉ እዋን ፈሊሙ በቦርሑ ፍሉይ ናይ ትኩረት ኣንፈት እናነጸረ ዜናን መደባትን ቀሪጹ ኣብ ምፍናው ምጽንሑ ይዝከር እዚ ሒዝናዮ ዘለና ወርሒ ሚያዝያ ኣብ ትግራይ ንዝሓለፉ 5 ዓመታት ዝቐጸሉ ዓበይቲ ህዝባዊ ጸገማት ሕዝውን ስፍሓትን ዕምቆትን ወሽኾም ይኸዱ ምህላዎም ስዒቡ ይፈረዝ ዘሎ ክብሪ ብሄር ይሃስ ዘሎ ድሙቕ ታሪኽን ይብተን ዘሎ መንነታዊ ባእታን ስጋት ኩናት ተሓዊስዎ ከፈጥሮ ዝኽድ ውድቀት ኣብ ምዕራብ ዘደህበ ኮይኑ ናሃሩ ኩናት ንምክልኻል ባይታ ሰላም ንምስፋሕን ክምቹ ኣብ ኣገዳስነት ሳልሳይ መንገዲ ክጽመድ እዩ ባህሪ ሊቃንን ፖለቲከኛታትን እታ መንግስቲ ነጠልብ ዘላ ትግራይ ጸገም ትግራይ ኣብ ትግራይን ብደቂ ትግራይን ኣብ ክንዲ ንምእላይን ፍታን ሕቐተራኻት ገሊኡ ንሰሜን ገሊኡ ንደቡብ ተፈናጭሉ ናሃር ፖለቲካና ብተኽንታት ተቃርኖታትን ረብሓ ህዝቢ ሒዞም ብዝኸዱ ጎነጻትን ዝግለጽ ኮይኑ ኣሎ ኣብዚ ከምዚ ዝበለ ምፍንጫል ማእኸሉ ትግራይ ዝገብር ንዝደለዮ ረብሓን ዝምድዳን ምስ ሰሜን ይኹን ምስ ደቡብ ኣብ ተመጣጣን ሚዛን ኮይኑ ርክብ ዝምስረት ፖለቲካ ይደሊ እዚ ድማ ሳልሳይ መንገዲ ኢልኻ ክወሰድ ይካል ትግራይ ካብ ኣትያቱ ዘላ ኩለ መዳያው ጸገም ክትወጽእ ህዝብና ናብ ግቡእ ክብሩ ክምለስን ኣብ መንጎ ኣሕዋት ዝህሉ ሰናያ በሳልሳይ መንገዲ ኣማዚንኻ ብምምራሕ መተሻ ህዝባዊ ባይቶ ትኩረት ናብ ዝገበረ ኣንፈት ቃልሲ ንምእታው TBS ጠቕላላ ዜናን መደባቱን ኣብዚ ዘተኮረ እዩ ንሎም እንሆ ብዘይ ምምካርና ልዕሊ 40% ግዛኣትና ተወሪሩ ኣብ ክክንዲ ሰሚርና ብኩሉ መዳይ ንዓምም ሰሳትና ክንተሃላለኽ ፖለቲካ ትግራይ መሳሰይቲ ወረርትና ኮይኑ ብዘይ ምምካርና ልዕሊ 1 ሚልዮን ህዝብና ናብሩ ኣብ ኬንዳ ገይሩ ኣደዳ ሞት ጥሜት ሕማም ቁሪ ፀሓይን ዝናብን ካብ ዝኾኖ 5 ዓመት እዩ ብዘይ ምምካርና ብወረርቲ ዝተጎበጠ ግዛኣትና ከይሓወሰ ሕውየት ትግራይ ንግዚኡ ተቆፅሮ እኳ ተሃለኒ ብዝምልከቶ ክግለጽ ግን ኣማዒቲ ቢልዮን ዶላር ከም ዝጠልብ መጽናዕቲ ኮሚሽን ጂኖሳይድ ትግራይ የመላኽት ንሕና ይትረፍ ስሩዕ ዳግም ህንጸት ክንጅምርን ተወሳኺ ኢንቨስትመንት ክንስሕብን ሰሳትና ክንተሃላለኽ መሰረታዊ ድሕንነት ህዝብና ዘይንሕሉ ትግራዋይ ዝፈርሓ ትግራይ ትፍጠር ስለ ዘላ ብዘይ ምምካርና ቁጠባ ትግራይ ዓይኒ መርፍኡ ጠፊእዎ ተረካብ ዓዲ ዝኾነ መንእሰይ እግሩ ናብ ዘምርሖ ይፈልሰሉ መንእሰይ ትግራይ ብስደት ይጸንተሉ ብዘይ ምምካርና በማይት ሽሕ ዝቁጸሩ ጀጋኑ ሓይሊ መኸተ ጥሙር ትግራዋይ ዕላማ ክንዕጥቆም ሰዘይካልና ናብ ደንገርገር ነእትዎም ኣለና ብዘይ ምምካርና ትግራይ ዝቕይር ገዚፍ ሃብቲ ተፈጥሮ ብሕልፊ ማዕድንን መሬትን ኣብ ዝለዓለ ውራ ኣቲና ትግራይ ክቕይር ዝኽእል ሃፍቲ ሙሉእ ልሙሉእ ትግራይ ዕንወት ዳርጋ ነውዕሎ ኣለና ብዘይ ምምካርና ህዝቢ ወናን ስልጣን ስለዘይኮነ ወግሐ ፀብሐ ኣብ ጣብያ ኣብ ወረዳ ኣብ ዘዋን ስሩዕ ግልጋሎትን ፍትሕ ሲኑ ህዝብና ይንገላታ ኣሎ ብዘይ ምምካርና ስጋኣት ዝተደዓነኖ ፖለቲካ ትግራይ ምናልባት ይውን ዘራይ ደለያ ንሰሜን
ندو نمعراب كواتت سنة البونا تجارو يمقاقلالو بزي ممكارنا هزبنا تسفى نغورزة زجدد مدفئنا زخونا من قد عتكن عمزن ينادلو بزي ممكارنا طفعاتنا زمنيو صلاة تجراي بزتحت واقع تجراي نخطفو نتجارو الله يزبلنا يطفات حجز يجبر له بحافشة بزي ممكارنا منقسنت نعالم زمهرة نبار هزبي بسلطان تغمنا عننة عويرنا ساساتنا خنبالع نعم منقست الوانت نمر حلنا كبراتن كبران زيناتاتنا كتكتاتلو وصنحكم يمسل نيرو مسترفو خالوت مدلوات بيس حبيركم ناصنحو السلام